ዝኸበርኩም ሰማዕትና፣ ንሎሚ ረቡዕ ንግሆ 10 ጥቅምቲ ዝተዳለወ ዜና ሒዝናልኩም ቀሪብና ኣሎና። ዜና ሒዘልኩም ቀሪበ ዘለኹ ናጽነት በርሄ። ብመጀመርታ ኣርእስታቱ። ሚኒስትሪ ፍትሒ ተራ ሞያውያን መንእሰያት ኣብ ምሕያል ትካላት ፍትሒ ዘተኮረ ዓውደ ዘተ ኣካይዱ። ኣብ ንኡስ ዞባ ሽዕ ተሳታፍነት ተምሃሮ ዘተባብዕ ገስጋስ የርኢ ኣሎ። ጽርግያ ኢግላ ደምሒና ብህዝባዊ ወፈራታት ይጽገን ኣሎ። ሰራዊት ዲሞክራሲያዊት ምንቅስቃስ ህዝቢ ትግራይ ቃልሱ ብሰላማዊ መንገዲ ንምቕጻል ናብ ኢትዮጵያ ኣትዩ። ኣባል ሃገራት ኤውሮጳዊ ሕብረት መጠን ናብ ኣየር ዝትፋእ በከልቲ ጋዛት ንምጉዳል ዘቕረቦ እማመ ክሰምራ ኣይከኣላን። ሓይልታት ጸጥታ ቱርኪ ብዘካየድዎ ስርሒታት 90 ጥርጡራት ሽበራ ቀይዶም። ዝርዝራቱ። ሚኒስትሪ ፍትሒ ኣብ ገስጋስ ስርሑን ተራ ሞያውያን መንእሰያት ሕጊ ኣብ ምሕያል ትካላት ፍትሕን ዘተኮረ ካብ ኩለን ዞባታት ዝተዋጽኡ መንእሰያት ኣባላቱ ዝተሳተፍዎ ዓውደ ዘተ ብ8ን 9ን ጥቅምቲ ኣብ ኣስመራ ኣካይዱ። ሚኒስተር ፍትሒ ፎዚ ሃሽም ኣብ መኽፈቲ ናይቲ ዓውደ ዘተ ኣብ ዘስምዓቶ ቃል፣ ሃገራዊ ሕጊ ኣብ ማሕበራዊ፣ ቁጠባዊ፣ ፖለቲካዊ፣ ባህላውን ታሪኻውን ሰረታት ሕብረተሰብ ምርኩስ ዝገብርን ንፍሉይነት ሃገር፣ ህዝብን መንግስትን ኣብ ግምት ዘእቱን ምዃኑ፣ ኩለንተናዊ ብቕዓት ዘማልአ በዓል ሞያ ሕጊ ድማ ነዞም ዝተጠቕሱ ሰረታትን ፍሉይነታት ሕብረተሰብ ዘሳሲ ኣመለኻኽታን ኣተሓሳስባን ዝውንን ክኸውን ከም ዘለዎ ገሊጻ። ንተልእኾ ሚኒስትሪ ፍትሒ ዝምልከት ሰፊሕ መብርሂ ዝሃበት ሚኒስተር ፍትሒ ፎዝያ ሃሽም፣ ህዝቢ ርሑው፣ ምዕሩይን ስሉጥን ኣገልግሎት ከም ዝረክብ ብምግባር፣ ከምኡውን ናጽነትን ተሓታትነትን ናይ ፍርዳዊ ኣካል ምውሓስ፣ ንህዝቢ ኣብ ልዕሊ ትካላዊ ፍርዲ ዘለዎ ምትእምማን ከም ዘበርኽ ምግባርን ምዃኑ ኣነጺራ። ሚኒስተር ፎዝያ ኣስዒባ፣ ህዝቢ ኤርትራ ካብ ነዊሕ ዘበናት ኣትሒዙ ብናይ ባዕሉ ሕግታትን ስርዓታትን ዝምራሕ ዝነበረ ስልጡን ህዝቢ ምዃኑ፣ ፍትሒ ምውሳን ሕጊ ምኽባርን ድማ ካብ ድሙቕ ክብርታቱ ከም ዝኾነ ድሕሪ ምዝርዛር፣ ሕግታትን ዓንቀጻቶምን ዕላማኦም ክወቕዑ፣ ባህሊ ሕብረተሰብን መትከላት መንግስትን ብግቡእ ዝርዳእ በዓል ሞያ ከም ዘድሊ ኣስሚራትሉ። ህዝቢ ብቐሊሉ ኣብ ቀረብኡ ብቑዕን ስሉጥን ኣገልግሎት ፍትሒ ከም ዝረክብ ንምግባር፣ መንእሰያት ሞያውያን ተራኦም ከዕዝዙ ይግባእ ዝበለት ሚኒስተር ፎዝያ፣ መስርሕ ምህናጽ ብቑዕ ስርዓተ ፍርዲ ኣብ ሓደ እዋን ዝዕመም ስለ ዘይኮነ፣ ቀጻሊ ስራሕን ጻዕርን ከም ዘድልዮ ኣገንዚባ። ኣባል ኣሃዱ ቴክኖሎጂ ሓበሬታ ሚኒስተር ፍትሒ መንእሰይ ኣብርሃም ብርሃነ ድማ፣ ተኣታትዮም ዝስርሓሎም ዘለውን ኣብ ቀረባ እዋን ኣብ መላእ ኣብያተ ፍርዲ ኤርትራን ኣብያተ ጽሕፈት ምኽባር ሕግን ክተኣታተዉ ድሉዋት ኮይኖም ዘለዉ መሳርሒታትን ኣገባብ ስራሕን ዝምልከት መግለጺ ሂቡ። ተሳተፍቲ ብወገኖም፣ ምስዚ ተፈጢሩ ዘሎ ናይ ሰላም ኩነታት ብዝዳረግ ኣድማዒ ንጥፈት ንኽዓዩ፣ ሞያኦም ኣብ ምዕባይ ዝሕግዝ ስልጠናታት ክድፍኣሉ ተላብዮም። ኣብ ንኡስ ዞባ ሽዕ ተሳታፍነት ተምሃሮ ኣብ መኣዲ ትምህርቲ ዘተባብዕ ገስጋስ የርኢ ከም ዘሎ፣ ብምኽንያት ምጅማር ዓመተ ትምህርቲ 2018 2019 ብ2 ጥቅምቲ ኣብ ዝተኻየደ ኣኼባ ተገሊጹ። ሓላፊ ኣብያተ ትምህርቲ ኣብቲ ንኡስ ዞባ መምህር ሙሳ ኣድም ኣብ ዝሃቦ መብርሂ፣ ወለዲ ጥቕምን ኣገዳስነትን ትምህርቲ ይግንዘቡ እኳ እንተኾኑ፣ ብሰንኪ ሰበኽ ሳግማዊ መነባብሮ ግን ኣብ ምጅማር ትምህርቲ ኣብ ገለገለ ዓድታት ምድንጉያት ከም ዝረአ ሓቢሩ። ሰበኽ ሳግማዊ መነባብሮ ካብቶም ንመስርሕ ምምሃርን ምስትምሃርን ብኣሉታ ዝጸልዉ ዘለዉ ቀንዲ ጠንቅታት ምዃኑ ብምንጻር ድማ፣ ነቲ ጸገም ንምቅላል ተራን ኣበርክቶን መላእ ሕብረተሰብ ብሓፈሻ፣ ናይ ወለዲ ድማ ብፍላይ ክዓዝዝ ጸዊዑ። ሓላፊ ማሕበራዊ ኣገልግሎት ኣብቲ ንኡስ ዞባ ኣቶ ጃብር መሓመድ ኑር ብወገኑ፣ ከም ውጽኢት ዝካየድ ኣስተምህሮን ጎስጓሳትን ናይ ሎብ ዘበን ምጅማር ትምህርቲ ምስ ናይ ዝሓለፈ ዓመታት ክነጻጸር እንከሎ ዝሓሸ እኳ እንተኾነ፣ ኣብቲ ዝድለ ሸቶ ክሳብ ዝበጽሕ ግን ውሁድ ስርሓት ከም ዘድሊ ኣነጺሩ። ተሳተፍቲ ብግዲኦም፣ ኣብ ምጅማር ትምህርቲ ዝረአ ምድንጓያት ንምእራም ክጽዕሩ ምዃኖም ኣረጋጊጾም። ኣብ ንኡስ ዞባ ሽዕብ ካብ መዋእለ ህጻናት ክሳብ ካልኣይ ደረጃ ዝዝርግሓ 13 ኣብያተ ትምህርቲ ኣለዋ። ነበርቲ ሸሞንተ ምምሕዳራት ከባቢ ንኡስ ዞባ ዓዲ ቀይሕ ጽርግያ ኢግላ ደምሒና ንምጽጋን ወፈራታት የካይዱ ኣለዉ። ሓላፊ ቁጠባዊ ልምዓት ኣብቲ ንኡስ ዞባ ኣቶ ረዘነ ፍስሃየ ንኤሪና ኣብ ዝሃቦ ሓበሬታ፣ እቲ ብነበርቲ ምምሕዳራት ከባቢ ኢግላ፣ ሳፊራ፣ መሰገለ፣ ዙላ፣ ሲቢሮሳ፣ ካሪቦሳ፣ ጋርባናባ፣ ደምሒናን ዓቢ ግራትን ዝሰላሰል ዘሎ ወፈራታት፣ ብሰንኪ ክራማት ዝፈረሰ ናይ ደንደስ መንደቕን መስመር ውሕጅ ምጽጋንን፣ ከምኡውን ዝተባሕጎጎ ቦታታት ምምዕርራይ ከም ዘጠቓልል ብምሕባር፣ ንተበግሶ ህዝቢ ሞጊሱ። ተሳተፍቲ ኣብ ዝሃብዎ ርእይቶ፣ ጽርግያ ኢግላ ደምሒና ጥጡሕ ኮይኑ ግቡእ ኣገልግሎት ምእንቲ ክህብ ምስ ዝምልከቶም ኣባላት እናተሓባበሩ ኣብ ምጽጋኑ ኣበርቲዖም ከም ዝሰርሑ ብምርግጋጽ፣ ተገልግሎም ዘላ ሓንቲ ኣውቶቡስ ካልኣይቲ ክትውሰኸላ ሓቲቶም። ንኣስታት 17 ዓመታት ዕጥቃዊ ቃልሲ ከካይድ ዝጸንሐ ዲሞክራሲያዊ ምንቅስቓስ ህዝቢ ትግራይ ማለት ደምህት፣ ቃልሱ ብሰላማዊ መንገዲ ክቕጽል ምስ መንግስቲ ዲሞክራሲያዊት ፈደራላዊት ሪፓብሊክ ኢትዮጵያ ብዝበጽሖ ስምምዕ፣ 3200 ኣባላት ሰራዊቱ ትማሊ 9 ጥቅምቲ ናብ ኢትዮጵያ ኣትዮም። ብመሰረት እቲ ቅድሚ ሓሙሽተ ሳምንታት ኣብ መንጎ ክልቲኦም ወገናት ዝተኻየደ ርክብ፣ ዲሞክራሲያዊ ምንቅስቓስ ህዝቢ ትግራይ ኣብ ኢትዮጵያ መጺኡ ንዘሎ ለውጢ ብምድጋፍ፣ ንምሕያሉ ናብ ሃገሩ ኣትዩ ቃልሱ ብሰላማዊ መንገዲ ከካይድ ኣብ ምርድዳእ ምብጽሖም ይዝከር። ንትግባረ ናይቲ ብ28 ነሓሰ ኣብ ኣስመራ ዝተበጽሐ ስምምዕ ብዝምልከት ድማ፣ ላዕለዋይ ልኡኽ ደምህት ኣቐዲሙ ናብ ኣዲስ ኣበባ ምእታዉ ይዝከር። መንግስቲ ኢትዮጵያ ኣቐዲሙ ምስ ዝተፈላለያ ኣብ ቃልሲ ዝጸንሓ ምንቅስቓሳትን ውድባትን ኢትዮጵያ ብዝኸተሞ ተመሳሳሊ ስምምዓት፣ ከም ግንባር ሓርነት ኦሮሞ፣ ዲሞክራሲያዊ ምንቅስቓስ ህዝቢ ኣምሓራ፣ ኣርበኞች ግንቦት ሰባት፣ ከምኡውን ሃገራዊ ግንባር ሓርነት ኦጋዴንን ካልኦትን ቃልሶም ብሰላማዊ መንገዲ ንምቕጻል ናብ ኢትዮጵያ ከም ዝኣተዉ ይዝከር። እዚ ከምዚ ኢሉ እንከሎ፣ ዲሞክራሲያዊ ምንቅስቓስ ህዝቢ ትግራይ ማለት ደምህት ናብ ኢትዮጵያ ኣብ ዘምርሓሉ ዝነበረ እዋን፣ ኣብ ከባቢ ሰገነይቲ ምስ በጽሐ፣ ሓንቲ ሰራዊት ጽዒና ዝነበረት ዓባይ መኪና ብምግምጣላ ኣርባዕተ ወታደራት ከም ዝሞቱ ወኪል ኤሪና ሓቢሩ። ቁሱላት ድማ ኣብቲ ከባቢ ናብ ዝርከባ ትካላት ጥዕና ከም እተወስዱ እቲ ሓበሬታ ወሲኹ የረድእ። እዚ ድምጺ ሓፋሽ ኤርትራ እዩ። ዜና ወጻኢ። ኣባል ሃገራት ኤውሮጳ ሕብረት መጠን ናይቲ ካብ መካይን ናብ ኣየር ዝትፋእ በከልቲ ጋዛት ክሳብ 2030 ብውሕዱ ብ40 ሚእታዊት ንምጉዳል ኣብ ዘቕረቦ እማመ ክሰምራ ኣይከኣላን። ሚኒስተራት ኣከባቢ ናይተን ሃገራት ትማሊ 9 ጥቅምቲ ኣብ ላክሰምበርግ ኣብ ዘካየድኦ ርክብ፣ ፈረንሳን ሆላንድን ዝርከበን ሃገራት እቲ እማመ ብእወታ ክቕበልኦ እንከለዋ፣ ብብዝሒ መካይን እተፍሪ ጀርመን ግን ብ30 ሚእታዊት ክጎድል ዝብል ሓሳብ ኣቕሪባ ኣላ። ይኹን እምበር፣ ጀርመን ዘቕረበቶ ሓሳብ ክሊማዊ ዋዒ ንምግታእ ንዝካየድ ጻዕሪ ብኣሉታ ዝጸሉ ምዃኑ ኣብቲ ኣኼባ ተገሊጹ። ክሊማዊ ዋዒ ንምግታእ ዕቱብ ስጉምቲ እንተዘይተወሲዱ፣ ክሳብ 2050 መጠን ሙቐት ዓለም ብ1.5 ዲግሪ ሴንቲግሬድ ክውስኽ ከም ዝኽእል ውድብ ሕቡራት ሃገራት ብ8 ጥቅምቲ ኣብ ዘውጽኦ ጸብጻብ ምጥንቃቑ ይፍለጥ። ነዚ ናይ ምውሳኽ ተርእዮ ንምግታእ፣ መጠን ናብ ኣየር ዝትፋእ በከልቲ ጋዛት ብ45 ሚእታዊት ክጎድል፣ ተጠቃምነት ተተካኢ ጸዓት ድማ ናብ 85 ሚእታዊት ክብ ክብል ከም ዘለዎ እዩ ዝግለጽ። ኣብዚ እዋንዚ፣ መጠን ተጠቃምነት ተተካኢ ጸዓት ብገምጋም 25 ሚእታዊት ጥራይ ከም ዘሎ ጸብጻባት ኣከባቢ የረድኡ። ሓይልታት ጸጥታ ቱርኪ ኣብዚ ሳልስቲ እዚ ብዘካየድዎ ስርሒት፣ ምስቲ ግብረ ሽበራዊ ምዃኑ ዝገልጾ ዕጡቕ ሰልፊ ሰራሕተኛታት ኩርዲስታን ማለት PKK ምትሓዝ ከም ዘለዎም ንዝገለጽዎም 90 ጥርጡራት ቀይዶም። እቲ ኣብ ሸሞንተ ኣውራጃታት ዝተጀመረ ስርሒት ገና ይቕጽል ከም ዘሎ ኣዘዝቲ ሰራዊት እታ ሃገር ሓቢሮም። እዚ ሓድሽ ስርሒት ድሕሪ ሓደ ሰሙን ናይቲ ዕጡቓት ኩርዲስታን ብዝፈጸምዎን ህይወት 10 ወተሃደራት ቱርኪ ዝቐዘፈን መጥቃዕቲ እዩ ዝካየድ ዘሎ። ሓይልታት ጸጥታ ቱርኪ ኣብ ዝሓለፈ ወርሒ እውን ምስ ዕጡቓት ኩርዲስታን ከም ዝተሓባበሩ ንዝጠርጠርዎም ብውሕዱ 400 ሰባት ኣብ ትሕቲ ቀይዲ ከም ዘእተዉ ጸብጻባት ይጠቕሱ። ካብ 1984 ጀሚሩ ኣብ መንጎ ሰራዊት ቱርክን ዕጡቓት ኩርዲስታንን ብዝካየድ ዘሎ ተደጋጋሚ ግጭት ህይወት ልዕሊ 40,000 ሰባት ከም ዝጠፍአ ይግለጽ። ዝኸበርኩም ሰማዕትና፣ ዜና ንምዝዛም ኣርእስታቱ ክደግመልኩም። ሚኒስትሪ ፍትሒ ተራ ሞያውያን መንእሰያት ኣብ ምሕያል ትካላት ፍትሒ ዘተኮረ ዓውደ ዘተ ኣካይዱ። ኣብ ንኡስ ዞባ ሽዕብ ተሳታፍነት ተምሃሮ ዘተባብዕ ገስጋስ የርኢ ኣሎ። ጽርግያ ኢግላ ደምሒና ብህዝባዊ ወፈራታት ይጽገን ኣሎ። ሰራዊት ዲሞክራሲያዊ ምንቅስቓስ ህዝቢ ትግራይ ቃልሱ ብሰላማዊ መንገዲ ንምቕጻል ናብ ኢትዮጵያ ኣትዩ። ኣባል ሃገራት ኤውሮጳ ሕብረት መጠን ናብ ኣየር ዝትፋእ በከልቲ ጋዛት ንምጉዳል ዘቕረቦ እማመ ክሰምራ ኣይከኣላን። ሓይልታት ጸጥታ ቱርኪ ብዘካየድዎ ስርሒት 90 ጥርጡራት ሽበራ ቀይዶም። ዜና ኣብዚ ይፍጸም።